ሰላም ዝኸበርኩም ተኸታተልትና ከመይ ትዕሉ እምበር ከስናይ ሰዓት ዜናታት ይሰመጨኩም ኣለኹ። መጀመርታ ግን ኣርእስተ ዜና ንህልው ኩነታት ወሃብቲ ኣገልግሎት ጥዕና ሃገርና ምልክት ዝወፀ ሓድሽን እዋናውን መግለፂ ኮሌጅ ማይ ነፍሒ ናወቲ መምሃሪ ብሓገዝ ረኺቡ እስራኤል ፃውዒት ተኽሲ ደው ምባል ኣሸሺላ ንህዝቦላ ብምሉእ ሓይላ ተጥቃዕን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል ንህልው ኩነታት ሃገርና ምልክት ዝወፀ ሓድሽን እዋናውን መግለፂ ኣብ እዋን ናጽነት 1991 መንግስቲ ኤርትራ ዝተረከበን ትካላት ጥዕና 16 ሆስፒታላት 5 ማእከላት ጥዕና 53 መደበራት ጥዕና ብድምር 93 ትካላት ጥዕና ጥራየን ነይረን። በዚ ድማ ድሕሪ ናጽነት ቁፅሪ ሆስፒታላት ካብ 16 ናብ 36 ቁፅሪ ማእከላት ጥዕና ካብ 5 ናብ 53 ቁፅሪ መደበራት ጥዕናን ክሊኒካትን ካብ 93 ናብ 219 ደይቡ ብድምር ቁፅሪ ትካላት ጥዕና ካብ 93 ኣብ 1991 ናብ 308 ኣብ 2021 ወሲኹ ብምእታዊት ክረአ እንከሎ ብ231 ሚእታዊት ዕብየት ኣርዩ ማለት እዩ። ኣብዚ እዋን ኣብ ሚኒስትሪ ጥዕና ኣስታት 10,000 ሰራሕተኛታት ተዋፊሮም ይርከቡ። ካብዚኦም እቶም 65 ሚእታዊት ብሞያ ሰልጠኑ እዮም። ክሳብ ሕጂ ኣስታት 6,000 ብሞያ ነርስ ሰልጢኖም ናብ ስራሕ ተዋፊሮም ኣለው። ኣብዚ እዋን እዚ ሚኒስትሪ ጥዕና ሰለስተ ተሓጋገዝቲ ነርሳት ዘፍርየሉ ኣብያተ ትምህርቲ ኣብ ግንዳዕ መንደፈራን ባረንቱን ደውኪኑ ይርከብ። ዓመታዊ ካብ 150 ክሳብ 300 ተምሃሮ ድማ ይቕበላ። ኣብ ኩሉ መድያት ጥዕና ብቑዕ ነርሳት ኣብ ምፍራይ ቀዳምነት ሰሪዑ ክሰርሕ ፀኒሐን ድማ ኣሎ። ብዘይካ ኣብ ኣስመራ ተደኪኑ ዝርከብ ቤት ትምህርቲ ሓፈሻዊ ሕክምና ስንን ኦረታ ኣብ ዓመተ ኣስታት 40 ሓካይም የፍርሎም። ካብ ቤት ትምህርቲ ኮሌጅ ጥዕና ኣስመራ ድማ ብዝተፈላለዩ ናይ ጥዕና ሞያታት ላዕሊ 600 ተምሃሮ ዓመታዊ ይምረቑ ኣለዉ። ካብ 1997 ክሳብ 2020 ናብ ዝነበረ እዋን ናብ ሚኒስትሪ ጥዕና ዝሰርሑ ቁፅሪ ሓካይም ካብ 100 ናብ 291 ብ191 ሚእታዊት ቁፅሪ ሓካይም ስኒ ካብ 6 ናብ 59 ብ883 ሚእታዊት ቁፅሪ ነርሳት ካብ 625 ናብ 474 ብ135 ሚእታዊት ቁፅሪ ተሓጋገዝቲ ነርሳት ካብ 220 ናብ 2918 ብ139 ሚእታዊት ቁፅሪ ሓከምቲ ስኒ ደንታል ቴራፒስት ካብ 11 ናብ 165 ብ400 ሚእታዊት ቁፅሪ ፋርማሲ ቴክኒሽያናት ካብ 97 ናብ 486 ብ401 ሚእታዊት ቁፅሪ ክእለታት ሕክምናዊ ላቦራቶሪ ካብ 99 ናብ 517 ብ422 ሚእታዊት ቁፅሪ ቴክኒሽያናት ራጂ ካብ 28 ናብ 132 ብ371 ሚእታዊት ወሲኹም። ገለ ዳርጋ ዘይነበረ ሞያታት ንኣብነት ቁፅሪ ናይ ፊዚዮቴራፒ ቴክኒሽያናት ካብ 6 ናብ 140 ብ2233 ሚእታዊት ዓብዩ። ኣብ 1991 ዝነበሩ ቁፅሪ ስፔሻሊስት ሓካይም 5 እዮም። ኣብዚ እዋን እዚ ናብ 74 ደይቡ ይርከብ። መፍራይን ቀረብን መድሃኒትን ናውቲ ሕክምናን ኣብ 1983 ህዝባዊ ግንባር ሓርነት ኤርትራ ኣገዳስነት መፍረ መድሃኒት ኣብ ግምት ምእታው ኣብ ኦሮታ ዓራርብ ትካል መፍረ መድሃኒት ብንኡስ ዓቕሚ ከም እትዱከን ይገይሩ። እቲ ትካል 44 ዝተፈላለዩ ዓይነት መድሃኒታት የፍሪ ነይሩ። እቲ ዝፈሪ ዝነበረ መድሃኒት ን40 ሚእታዊት ጠለብ ናይ ተጋዳላይን ኣብ ሓራ ሜረት ዝነብር ናይ ዝነበረ ህዝብን የማልእ ነይሩ። ብድሕሪ ሓርነት መፍራይ መድሃኒት ኣገዳስነቱ ካብ ምሕያል ጥዕናዊ ኣገልግሎትን ሃገራዊ ቁጠባን ዕዙዝ ምዃኑ ብምግንዛብ መንግስቲ ካብቲ ብቐዳምነት ሰሪዑ ወፍሪ ከካይደሉ ዝመደቦም ንጥፈታት ሓደ እዩ ነይሩ። ኣብ ሰነ 2003 ዘመናዊ ቴክኖሎጂ ዝዓጠቐ ትካል መፍረ መድሃኒት ኣዘል ከተማ ከረን መስሪቱ። ኩባንያ መፍረ መድሃኒት ኣዘል ብኣዝዩ ዘመናዊ ዝኾነ መሳርሒታትን ልዑል ፋርማሲቲካዊ ቴክኖሎጂን እናተመርሐ ኣብ ዝሓለፈ 18 ዓመት ዝተፈላለዩ መድሃኒት ኣፍርዩ እዩ። ኣዘል ብመልክዕ ከኒና ካፕሱልን ፈሰስቲ ሽሮፕን ዝኣመሰሉ ክሳብ 70 መድሃኒታት ኣፍርዩ ንዕዳጋታት የቕርብ። ትካል መፍረ ውሽጣዊ መነፅር ዓይኒ ፍሬድ ሆሎስ ኣብ 1994 ተመስሪቱ። ዝተፈላለዩ ሞዴላትን ዓቐንን ደረቕን ተዓጻፍን ዓይነታት ለንስ የፍሪ። እቲ ትካል ዓመታዊ ክሳብ 180,000 ደረቕ ለንስን ክሳብ 30,000 ተዓጻፊ ለንስን ናይ ምፍራይ ዓቕሚ ኣሎ። ትካል መፍረ ውሽጣዊ መነፅር ዓይኒ ፍሬድ ሆሎስ ኣብ 2012 ሓደሽቲ መሳርሒታት ብምትእትታው ቁፅፅር ብቕዓቱ ብሕያልን ብዝተዋህቦ ሃገራዊ ደረጃ ምስክር ብቕዓት ዓቂቡ ይጓዓዝ ኣሎ። ኮሌጅ ማይ ነፍሒ ናወቲ መምሃሪ ብሓገዝ ረኺቡ። ኮሌጅ ምህንድስናን ቴክኖሎጂን ማይ ነፍሒ ብቅዱሳት ኤርትራውያን ነበርቲ ሕቡራት መንግስታት ኣሜሪካ ዝተበርከተ ዋጋ $65,000 መምሃሪ ናውቲ ብሓገዝ ረኺቡ። እቲ ዘመናዊ ናውቲ ኣብ ዕለታዊ ንጥፈታት ናይቲ ኮሌጅ ብሓፈሻ ኣብ መስርሕ መምሃርን ምስትምሃርን ዘሎ ናይ ስራሕ ርክባት ድማ ብፍላይ ናይ ሰርቨር ኣገልግሎት ዝህብ ምዃኑ ዲን ናይቲ ኮሌጅ ዶክተር ኣርኣያ ዘርኣይ ገሊጹ። እቲ ተዋዲዱ ዘሎ ናውቲ ንሰብ ስርሖ ብልሒ ዝኾን መምሃሪ ዲጂታላዊ ቤት ንባብ ውሽጣዊ ምልውዋጥ መልእኽትን ስልኪ ኣልቦ ኢንተርነትን ስሉጥ ኣገልግሎት
ኣገልግሎት ዘውሐስ ምዃኑ ብምሕባር ነቲ መደብን ክውን ንምግባር ንጻዕሩን ኣበርክቶ ዝገበሩን ኣመስጊኖም ካብ 18 መስከረም ስሩዕ ኣገልግሎት ዓመተ ትምህርቲ 2024-2025 ጀመረ ኮሌጅ ምህንድስናን ቴክኖሎጂን ማይ ነፍሒ ካብ ቀዳማይ ክሳብ 5 ዓመት ንዝመሃሩ 1524 ተምሃሮ ናይ ዲፕሎማን ዲግሪን ኣገልግሎት ይህብ ኣሎ። እስራኤል ጻውዒት ተኽሲ ዶም ምባል ኣሸሽላን ህዝቦላህ ብምሉእ ሓይላ ተጥቃዕ ቀዳማይ ሚኒስተር እስራኤል ቤንያሚን ናታንያሁ በኣሜሪካን ካልኦት መሻርክቲ ሃገራትን ምቁራጽ ተኽሲ ክግበር ጻውዒት ኣብ ዝቐርበሉ ዘሎ እዋን ሰራዊት እቲ ሃገር ብምሉእ ሓይሊ ኣንጻር ዕጡቕ ጉጅለ ህዝቦላህ ምውጋእ ክቕጽል ኣዚዙ። ሚኒስተር ጥዕና ሊባኖስ ብሓሙስ ብውሕዱ 92 ሰባት ብደብዳብ ኣየር እስራኤል ከም ዝተቐትሉ ዘፍለጠ ክኸውን ከሎ ብሶኒ መጥቃዕትታት ሰማይ ካብ ዝዓረገሉ ኣማይት ሊባኖሳውያን ከም ዝሞቱ ገሊጹ። ህዝቦላህ በቲ ኣብ ደቡባዊ ቤይሩት ኣብ ሓደ አፓርታማ ዝተፈጸመ መጥቃዕቲ ኣየር ሓላፊ ኣሃዱ ድሮን ትጉጅለ መሐመድ ስሩር ከም ዝተቐትለ ኣረጋጊጹሎም። እስራኤል ብሶኒ ኣብ ላዕሊ ሊባኖስ ሃንደበታዊ መጥቃዕትታት ካብ ትፈኸፍት ነጀው ኣብ መንጎ እስራኤልን ህዝቦላህን ሙሉእ ኩናት ክውላዕ እዩ ዝብል ከቢድ ስጋት አንጸላልዩ ይርከብ። ምግዳድ ዝተጻብኦ ኣሜሪካ ዓባይ ብሪጣንያን ሕብረት ኤውሮፓን ዝርከቦም ልፍንቲ 12 ኣባል ሃገራት ብረቡዕ ኣብ መንጎ እስራኤልን ህዝቦላህን ንሰለስተ ሰሙን ተኽሲ ደው ክብል ክጸውዕ ደሪኹሎም። ኣምባሳደር እስራኤል ኣብ ሕቡራት ሃገራት ዳኒ ዳሮን ሃገሩ ንሓሳባት ቅርብቲ ምዃና ድሕሪ ምግላጹ እዩ ድማ ስምምዕ ተኽሲ ደው ምባል ክብጻሕ ተስፋ ተገይሩ ነይሩ። እንተኾነ ብሓሙስ ዝእማመ ብእስራኤላውያን ፖለቲከኛታት ተነጺጎም። ንሓፈሻዊ ኣኼባ ሕቡራት ሃገራት ናብ ኒውዮርክ ዘምርሐ ቀዳማይ ሚኒስተር እስራኤል ቤንያሚን ናታንያሁ ድማ እስራኤል ኩሎም ሽተታት ክሳብ ትወቅዕ ኣብ ሊባኖስ መጥቃዕቲ ምፍጻም ደዋይ ክተብልን እያ ክብል ተዛሪቦም። ካብ ቀንዲቶም ዕላማታት ድማ ነበርቲ ሰሜን ብውሑስ መንገዲ ናብ መንበሪኦም ምምላስ እዩ ኢሎም። ዋይት ሃውስ ዋላ እኳ ቤንያሚን ናታንያሁ ድሕሪ ሰዓታት ሃገሩ ምውጋእ ከም ትቕጽል ተገለጸ እዚ እማመ ተኽሲ ደው ምባል ምስ እስራኤል ዝተወደደ ምንባሩ ገሊጹ። ኣብ ኣኼባ ሕቡራት ሃገራት ዝተረኸበ ቀዳማይ ሚኒስተር ዓባይ ብሪጣንያ ብወገኑ እቲ ኣብ ሊባኖስ ዘሎ ግጭት ንምፍታሕ ንዲፕሎማስያዊ ስምዕ ቦታ ንምሃብ ብቕልጡፍ ተኽሲ ደው ክብል ጸዊዑ። ስታመር እቲ ግጭት ዝኾነ ኣካል ክቆጻጸሮ ናብ ዘይክእል ኩናት ከምርሕ ከም ዝኽእል ሓቢሮም። ሰንከቲ ካብ ዝውላዕ ኣስታት ሓደ ዓመት ተቐፂሩ ዘሎ ኩናት ጋዛ ኣብ መንጎ እስራኤልን ህዝቦላህን ተጻብኦታት ካብ ዝጅምራ ትሒዙ ካብ ሰሜናዊ ክፋል እቲ ሃገር ኣስታት 70,000 እስራኤላውያን ተመዛቢሎም እዮም። ኣብ ሊባኖስ ድማ ካብ ብሶኒ ጀሚሮ ኣስታት 90,000 ሊባኖሳውያን ካብ መረበቶም ክመዛበሉ ተገዲዶም። ሕቡራት ሃገራት ኣቐዲሞም መንበሪኦም ራሕሪሖም ዝሃደሙ 110,000 ሊባኖሳውያን ከም ዘለው ይገልጽ። ሰራዊት እስራኤል ክሳብ ትማሊ ሐሙስ ኣብ ደቡባዊ ሊባኖስን ምብራቃዊ ክፋል እቲ ሃገር ባቃን ንዕላማታት ህዝቦላህ ከም ዝወቕዐ ኣፍሊጡ። እዚ ከምዚ ኢሉ እንከሎ ህዝቦላህ ኣብ ሰሜናዊ እስራኤል ናብ ዝርከባ ከተማታት ኪራታት ኣታ 50 ሮኬታት ናብ ሳፌት ድማ 80 ሚሳይላት ከም ዝተኮሰ ኣፍሊጡ። ኣብተን ከተማታት ዝወረደ ጉድኣት ግን ኣይተፈልጠን ዘሎ። እስራኤል ካብ የመን ዝተወንጨፉ ሚሳይላት ከም ዘምከነት ድማ ሓቢራላ። ኣዛዚ ሰራዊት እስራኤል ሌተናል ጀነራል ሄርዚ ሃለቪ ረቡዕ ኣብ ዝሃቦ መግለጺ እስራኤል ኣብ ልዕሊ ሊባኖስ ዘካይዶ ዘሎ መጥቃዕቲ ኣየር ሰራዊት ምክልኻል እስራኤል ናብ መሬት ጸላእ ከኣቱ መንገዲ ዝጸርግ ምዃኑ ክገልጽ እንከሎ ኣዛዚ ሓይሊ ኣየር እስራኤል ሜጀር ጀነራል ቶመር ባር ብወገኑ ብሓሙስ ንወታደራት ኣብ ዝሃቦ መግለጺ ናብ ሊባኖስ ዝግበር መጥቃዕቲ መሬት ንምድጋፍ ክዳለው ኣተሓሳሲቦም። ተዛማዲ ዜና ወሃቢ ቃል መንግስቲ ቀጠር ማጂድ አልአንስሪ ሃገሩ ዘስካሕካሕ ጸብጻባት እልቂት ሙሉእ ስድራ ቤት ከም ዝበጽሓን እዚ ኣብ ቃዛ ዝፍጸሙ ዘሎ ግፍዕታት ከም ዝመሳሰልን ገሊጹ። ምስ ናይ ዓባይ ብሪጣንያን ኣውስትራልያን መዛኑ ዝተዘራረበ ሚኒስተር ምክልኻል ኣሜሪካ ሎይድ ኦስቲን ብወገኑ ክልቲኦም ተጻባእቲ ወገናት ናብ ሙሉእ ኩናት ክኣቱ እቲ እንኮ መፍትሒ ዲፕሎማሲ ከም ዝኾነ ኣገንዚቦም። ሚኒስትር ምክልኻል እስራኤል 8.7 ቢልዮን ዶላር ዝግመት ሓገዝ ካብ ኣሜሪካ ከም ዝረኸበ ድማ ብሓሙስ ኣፍሊጡሎም። እምባርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዱና ኣብዚ ፍጸም። ሓድሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።